سلام نعخم يكون كبران تخاتلتنا زي يوتيوب شانل ناي ساعات زي سبر زيناتات حيزة قريبة لخو بزحات وصات وانا وعلماون سبر زيناتات امنوس وكيف ساعات في اللي نمركابنا زي يوتيوب شانل سبسكرايب مقبار نايدول ملكت متوغي ترسعو نابت سبر زينا خنحلف كلنا بريزيدانت امريكا دونالد ترامب ليتم ستي كابقت متريخ دفاعية سلطانا بحريت كمال سوية زولو ايران تزاراري ومحاديرهم بفتم زي تزبنا يخونتات عسرت ايران زغربت لهم كلهم كدم خونتات بزي زخونة كدم خونت بقلت مقبالهم ترامب أوي جملو نخلت سمون تخصو دوموال كم استعوج ترامب قلت أملو أبلع إيران ككايدو زنبرة ما تقعت نخلت سمون كم زناوحو أبزها ومقلتي بزرزر كسمعكم إيران دما عاوت أوي جلا من قص أمريكا زولكو مع عسرتها نتفتات حانتو أخي قدفو تقبيلني يتباهلو أزا أمريكا بوغن ترامب خمس تقبلته بقلتي زرقاقتو عسرتها نتفتات بعلاتهم أزيوم زقرمو يوم زرزرو خسمعكم أما لا إيران ونعاوت أواج مواجو سعيبو إيران نعاوت أواج زيناون كسمعكم زخون خالي زيناي بخالي وجن أبزوت زيناتات دما بريزيدانت أمريكا دونالد ترامب كاو وشتون برتوع تقطي سلازوزح من متكعت تقطي لهم دما كوجن إيران زوت نجر قتيلو نفس تفلي وج سلازمرح ترامب فتيم زي خونس بقدم عشقار خوينوهم كابز قدم ترجعامي أحسب بما زقفعو إيران كله كرم خونتات بزرزر مقبال مخنيات خوينوهم ترامب أمارات أسينهم تجديد نبزو سنة زي آتيم كبلو مرخو بزهان سفحت تنا يوصلوا بزرزر كسمعكم بخالي وجن أقل وز سحب دمانا إسرائيل أقام إسرائيل بزملكت انت حبريتات وطيوم بزرزر كسمعكم زخون توسخ حبريتات أبتو قداي كله يوم تغسي دموال كاوز وجن دحار إيران أو تغسى نما أخلي مراق أتلا تلا نزس عبو تغسي نما أخلي مراق زغت تلا سلم تأيو بزرزر اتسمعوا حبريتات تلو كم أون قبلهم متسبنا يدما ترامب بهندبت أواج بأواجو من بعلاتهم كابتو نموتا نايكل تسومون تغسي دموال مأواجو من سعبو نما أخلي مراق عرب هاجرات وسنتات أقامن كاب حج بهنتي تقبله بفتم زي تتبنا يوليت يو أما خلي مبرق زحلفة أزوم زسمعكم من كالوت وساخ زرزر حبريتات بزرزر كسمعكم حبيرنا نكاتل بقدمنت علم أبلع السجات اتواز نبرة أما أخلي مفرق ترى زي فلت نايتفقات ملكة زرقي نا أمريكان إيران ونوجب زي تتبنا يو هندبتها دبلوماسيا وليتي ترجعوا حديرو بريزيدانت أمريكا دونالد ترامب خطفاية نايلو مليتي أي تحدرن ناف دحرت عمتات كمل ساعة زمن من قريبو يو زبلوا مس إيران بأماخرتي باكستان تزاراري ومنايكل تسومن تغسدو مال مقبارهم متقعت نخل تسومن مقفحهم من فليتهم بريزيدانت دونالد ترامب أما حبرهم مرخبي قطعتهم ليتا بزوطو مجلس خمس بلوهم أبلع إيران ككايدو زنبرة وجن خلتصوا من أنا وحيا يلهم نايزي هندبته توصيدو مالك عندي أطاني ناي باكستان لعلان سب السلطانات زكايدو زسلت أنا يليت شمقلنا يتباهلو ترامب أم مجلس يوم كم ديلهم مسكدام منستر باكستان شهباز شريفن فيلد مارشال آسيم منيرن أبزكايدو زسلت أزت خمون لومينا مشتنا بإيران زل أخذ نبرة أعنا وحلي نخعجتن زغرو لي حتى مسرتنا إيران إسلامه وأبيساو ريبابليكان نهرمز وشمتن بمولو بهتوت دحنتن مخفاتن مسمع معهم سعيبو أبلع إيران زكايدو زنوركو فنجمت قعتن دبداباتن نخلتصو من أنا وحيا إيلهم أتوم بريزيدانت أبزها ومجلس أكلهم كزاربو خلو نايخلتو وجن تخصيدو مال إلهم طويع مولو نزو سانزي زحلفو مخنيات خقلت خلو دما نزيز قبرنا له مخنيات كدمي وتدراو علاماتات بمولو أصليتنان حليفنان بمخادنا خمون مس إيران ناي نوح جزي سلام من أماخل مراق سلام بزملكة وصانو زخون سمع المبصحن مس إيران أزي مقربنا إلى بريزيدانت أمريكا دونالد ترامب خيط قصو زحلف واحد وقديلو إيران زغربوتن كابز قدم أي قبولونية زبلونا إيران ناي عسرتن نتوتات ندردر حسابن أن مرروا مكان تخون مقبالهم بريزيدانت ترامب ليتر رقاقيتهم أزينا إيران حساب ندردر كسرح له زخل صبوق مسرت كم زخونه كم زامنو يوم زبلو بريزيدانت ترامب أبز مقلت يوم أمريكان إيران أبز حلف جزي خوانت أوم زنبرو مبزحت أوم نتوتات أبز مع كم زبوط حوتا قليتو أنتخونه جنا أزينا يكلتسو من سمع ملو نخزازة منا بقبر نخاتون كم زخيل يوم زبولو ترامب أبز مقلتيهم بشم حزب أمريكا كم بريزيدانت وكيل هاجرات ما أخلاي مبراغن أزنا ينوح جزيز أجم فتح مبراغ أفدق مبتوح له عل كبري يسمع عن خبلو مقلت يوم تاريخه وخمس خونة تزاريوم
እዚ ከምዚ ኢሉ ኮይኑ ኢራን ብወገና ለይቲ ኣብ ዘውፅኦቶ መግለፂ ታሪኻዊ ዓወት ክብላ ፀዊዓቶ ዓወት ኣውጃላ ናይ ሃገራዊ ድሕነት ምክሪ ቤት እውን ለይቲ መግለፂ ሂቦ ብወገን ትራምፕ ተኽሲዶ መዋሉ ምእዋጅ ስዒቡ ናይ ኢራን ጠቅላላ ሃገራዊ ድሕነት ምክሪ ቤት ወይ ሱፕሪም ናሽናል ሴኩሪቲ ካውንስል ንዜና ኣገልግሎት መህር ሎሚ ለይቲ ኣብ ዘውፅኦ ወግዓዊ መግለፂ ብኣማኽርትነት ፓኪስታን ዝተበፅሐ ናይ 2 ሰሙን ተኽሲዶ መዋል ኣረጋጊፁ እቲ ምክሪ ቤት እዚ ስምዕ እዚ ዝፀደቐ ኣብ ኢራን ሓድሽ ጠቅላላ መራሒ ኣያቶላ ሙጅተባ ካሚኒ ምዃኑ ብምግላፅ በዚ ክስተት እዚ ንኢራን ዓብዪ ዓወት እዩ ክብል ኣውጀሎ ናይ ነባር ስምዕ ድርድር ድማ ኣብ ኢስላማባድ ፓኪስታንን ከም ዝካየድ ኣፍሊጡ እዚ ምክሪ ቤት ኣብ ዝሃቦ ኣዝዩ ጽኑዕ መግለፂ ኢራን ናብ ድርድር እትኣቱ ኣብ ልዕሊ ኣሜሪካን ሙሉእ ብሙሉእ እምነት ሲኢና ወይ እምነት ኣፍሪሳ ምዃኑ ኣስሚሩሉ ንድርድር 2 ሰሙን ተመዲበሎ እዚ ግዜ እዚ ብስምዕ ክልቲኦም ወገናት ክነዋሕ ዝኽእል ናይ ግዜ መዐቀኒ ምዃኑ ኣብቲ መግለፂኦም ጠቂሶም በዚ መሰረት ኣብ መላእ ሃገርና ናይ ዓወት በዓላትን ብዓብዪ ድምቀትን ክቕፅሉ ነዘኻኽር ኢሎም ኢራን ኣብ መግለፂኦም ኩሎም ዘልዕለቶም 10 ነጥብታት ኣሜሪካ ብዘይ ዝኾነ ቅድመ ኩነት መቐባላ እቲ ተካይዶ ዘላ ድርድር ኣብ ውግእ ሜዳ ዝተረኸበ ውፅኢት ቀጻሊ ኣካል ኢላ ካብዚ ቅድም ንድርድር ኣይቕመጥን እየ ዝበሉ ትራምፕ ሕጂ ተገዲዶም ቅድመ ኩነት ተቐቢሎም ንድርድር ተቐሚጦም ኣለዉ ኢላ ኢራን ልሂቃናት ፖለቲካዊ ውድባትን ኣብ ትሕቲ ቁፅር ኣቤታዊ መራሒ ዝኾነ ነዚ መስርሕ እዚ ከኣምኑሉን ክድግፍዎን ከም ዘለዎም ዝበለት ናይ ጸላኢ ኣብ ውግእ ሜዳ ኢድ ምሃብ ኣብ ድርድር ወሳኒ ፖለቲካ ዓወት ኮይኑ ተመዝጊብልና ሌላ እዚ ታሪኻዊ ዓወትና ሓቢርና ንኽብሮ እንተዘይ ኮይኑ ግና ሕቶ ህዝቢ ኢራን ሙሉእ ብሙሉእ ክሳብ ዝምለስ ኣብ ውግእ ሜዳ መተኮሲና ከም ዝተዳለወ እዩ ክብላ ኢራን ኣብቲ ጽኑዕ መግለፂያ ኣስሚራትሉ ሚኒስትር ወፃኢ ጉዳያት ኢራን ዓባስ ኣርኬች ብወገኖም ለይቲ ኣብ ዝሃብዎ ወግዓዊ ኣቋም መግለፂ ከም ዘብርህዎ ናይ ቀዳማይ ሚኒስተር ፓኪስታን ሸሪፍ ፊልድ ማርሻል ማሃሪ ነቲ ናይቲ ዞባ ውግእን ንምዕጋት ንዝገበርዎ ፃዕርን ዘተን ነመስግኖም ኢሎም ኣርኬች ውሳነ ትራምፕ ክትንትን ከለዉ ኣሜሪካ ብርእሳ ናይ 15 ነጥብታት ድርድር ሓሳብ ተመስሪታ ናይ ድርድር ሕቶ ኣቕሪባ ነይራ ክብሉ ትራምፕ ድማ ናይ ኢራን ናይ 10 ነጥብታት ሓሳብ ሓፈሻዊ ማዕቐብን ኣሚኖም ብግዶም ምቕባሎም ናይ ኢራን ውሽጣዊ ጉዳያት ሚኒስተር ናይ ስጋት ግዜ መጠንቀቕታታት ሳይረናት ኣብ መላእ ሃገራት እናጨውሑ ምዃኖም ብምርጋፅ ነባሮ ብህፁፅ ናብ ውሑሳት መዕቆቢ ቦታታትን ንክኸዱ ፀዊዑ ስዑድ ዓረብን ናይ ስዑድ ዓረብ ሲቪላዊ ምክልኻልን ማእኸላይ ቦርድን ኣብቲ ናይ ኣልካርጅ ግዛኣት ውሽጢ ክፍጠር ዝኽእል ስጋኣትን ኣመልኪቱ ናይ ቅድመ መጠንቀቕታታት ካብ ዝሃበ ንድሓር ኣዝዩ ብዙሕ ቁጥር ዘለዎም ሰብኣልዎ በረርቲ ኣውሮፕላናትን ድሮናትን ናብ ስዑድ ዓረብ ተተኪሶም ኣለዉ እስራኤል ናይ እስራኤል ምክልኻል ሓይሊ IDF ንጉሆ ኣብ ዘውፅኦ መግለፂ ኣብ ኢራን ዝተተኮሱ ብዙሓት ሰብኣልዎ በረርቲ ኣውሮፕላናትን ሚሳይላትን ምልላዮም ኣፍሊጦም ናብ እስራኤል ብልዑል ቁጥሪ እናመፁ እዮም ክብሉ ገሊፆም ናይ እስራኤል ማገን ዳዊት ኣዶም ዝተባሃለ ናይ ቀይሕ መስቀል ማሕበር ከም ዘረጋገፆ መጥቃዕቲ ዝዓረፎም ኣብ ማእኸላይ እስራኤል ዝርከቡ ብዙሓት ቦታታትን ናይ ህፁፅ እዋን ንነፍሲ ኣድሕንን ጋንታታትን ተዋፊሮም ህፁፅ መልሲ ይህቡ ከም ዘለዉ ገሊፁ ብኻሊእ ወገን ድማ ናይ ኢራን መንግስቲ ብሮድካስትን ዝኾነ IRIB ለይቲ ኣብ ዘውፅኦ ትንተና ፀብፃብን ጠቕላል መራሒ ኢራን ሙጅተባ ካሚኒን ኩሎም ክፍላተ ሰራዊትን ተኽሲ ንኸቋርጡ ወግዓዊ ትእዛዝ ከም ዘመሓላለፉ ገሊፁ ይኹን እምበር ተዓዘብቲ ከም ዝሕብርዎ ኣብ እዋን ውግእ ኢራን ዘይተማእኸለ ናይ ምክልኻል ስትራቴጂካዊ ትኽተል ከም ዝነበረ ተገሊፁ እዚ ማለት ድማ ዝተፈላለዩ ናይ ዞባዊ ወታደራዊ ኣዘዝቲ ቀዲሞም ኣብ ዝተዋሃቦም ዝርዝር ዓላማታት ተመርኪሶም ናይ ባዕላቶም ነፃ ዝኾነ ከቢድ ስጉምቲ ይወስዱ ኣለዉ ማለት እዩ በዚ ወታደራዊ ኣወዳድባ ሞዴል ምክንያት ካብ ጠቕላላ መራሒ ዝተዋሃበ ናይ ተኽሲ ደመዋል ትእዛዝ ኣብ ነፍሲ ወከፍ ክፍላተ ሰራዊት በፂሑ ተግባራት ክሳብ ዝኸውን ነዊሕ ግዜ ክወስድ ከም ዝኽእልን ካብ ቅድም ተነጊሩ እዩ እዚ ማለት ሎሚ ለይቲ ዝተበፅሐ ናይ ተኽሲ ደመዋል ስምዕ ተኽሲ ዝቋረፅ ፅባሕ ወይ ድሕሪ ፅባሕ እዩ ምክንያቱ ኣብ ኢራን ዘይተማእኸለ ናይ እዘን ስንስላት ብምፍጣሩ ምክንያት ኩሎም ኣዘዝቲ ሰራዊትን ብናይ ባዕሎም ናይ ዝተዋሃቦም ቅድመ ዕላማታትን ዝርዝር ብልዑል ቁፅሪ እናተኮሱ ብምህላዎም እዩ እዚ ናይ ተኽሲ ደመዋል ስምዕ ኣብ ውሽጢ ፖለቲካውን ኣሜሪካውን ልዑል መዛረቢ ትኩሳትን ኮይኑ ኣሎ ብፍላይ ድማ ተቃወምቲ ዲሞክራቲክ ፓርቲ ልዑላት ኣመራርሓታት ኣብ ውሳነ ትራምፕ ብብርቱዕ ይላገፅሉ ኣለዉ ናይ ኣሜሪካ ሴኔት ናይ ብዙሓት መራሕቲ ዝኾኑ ልዑል ኣባላት ዲሞክራቲክ ፓርቲ ቻክ ሹመር ነቲ ተኽሲ ደመዋል ብፅቡቅ ተቐቢሎሞም እኳ እንተኾኑ ነቲ ኣጋጣሚ ግና ነቶም ሪፐብሊካዊ ፕሬዚዳንት ዶናልድ ትራምፕ ንምንቃፍ ኣዝዩ ልዑል መንገዲ ከም ዝረኸቡ ተነጊሩ ሹመር ኣብ ማሕበራዊ ሚድያ ገጻቶም ከም ዝበልዎ ትራምፕ ናብ ድሕሪት ብምምላሶም ብሓቂ ሕጉስ እየ ካብቲ ዘሐጉሶም ብዕሽነት ዝተመልአ መፈኸሩ ብምውፃእ ዝኾነ ዓይነት መንገዲ ብልዑል ተስፋ ከሪኦ ዝደሊ እየ ነይረ ብምባል ናይ ትራምፕ ናይ ውግእ ስግደትን ቀጻሊ ናይ ተኽሲ ደመዋልን ውሳነን ኣቕሊሉሎም ኣለዉ እዚ ንግዲ እዚ ናይ ትራምፕ
ትራምፕ ናይ ውግእ ኣካይዳ ኣብ ልዕሊ ፖለቲካዊ ልሂቃናት ኣሜሪካ ዘለዎ ክፋል ኣጉሊሁ የርኢ ኣሎ። እዚ ከምዚ ኢሉ ኮይኑ ናይ ሆርሙዝ ወሽመጥን ናይ ዋንነት ሾክሾክ ግና ናይ ማእከላይ ምብራቅ ናይ ባሕሪ ሰላጤ ትኩስ ኣጀንዳ ኮይኑ ኣሎ። ናይ ተኽሱ ደመዋል ስምዕን ዓብይ ፈተና ፖለቲካውን ትኩሳትን ዘለዎ ኣብ ስትራቴጂካዊ ናይ ሆርሙዝ ወሽመጥ ዙርያ እዩ። ንኣልጀዚራ ኣብ ሪያድ ስዑድ ዓረብን ጸብጻባት ዝቐረበ ሮሱል ከም ዝገለጾ ዳግማይ ምኽፋት ሆርሙዝ ወሽመጥን ሃገራት ምትሕብባር ባህሪ ሰላጤን ኣዝዩ ወሳንን ናይ ህልውና ጉዳይን ምዃኑ ኣስሚሩ ኣሎ። ትራምፕ ካብቲ ማሊ ምሸት ጀሚሮም ናይ ማእከላይ ምብራቅ ሃገራትን እናደወሉ ይውትውትዎን ከም ዝነበረ ተገሊጹ። ሓደ ናይ ዋይት ሃውስ ምንጪ ንቻናል 12 እስራኤልን ከም ዘረጋግጾ ተኽሲ ደመዋል ተግባራት ዝኾነ ኢራን ሆርሙዝ ወሽመጥን ክፍቲ ክትገብሮ ከላ እዩ። እንተኾነ ግና ክሳብ ሕጂ ኣብ ትካላት ምክልኻል እስራኤል ናይ ተኽሲ ደመዋል ትእዛዝ ኣይተመሓላለፈን። ከምኡ እውን ካብ እስራኤል ወይ ካብ ሰብ ስልጣናት ኣሜሪካ ንእስራኤል ኣብ ዘመሓላለፈቶ መልእኽቲ መረጋገፂ ይተዋህብን ተባሂሉ። መቐመጢኡ ኣብ ዋና ከተማ ዮርዳኖስ ኣማን ዝነበረ ንኣልጀዚራ ጸብጻባት ዘመሓላለፈ ጋዜጠኛ ሮብ ኣብ ዘቕረቦ ትንተና እስራኤል ብዛዕባ ትክክለኛ ኣቋማ ሕጂ ብርቱዕ ጥርጣረ ከም ዘለዋ ገሊጹ። ኣሜሪካ ንእስራኤል ተስማዕሚ ዓይሎም እዮም። እስራኤል ግና ኣብ ዝሓለፈ ሰሙናት ወርሓትን ድርድር ብትሪት ትቃወሞ ነይራ እያ ኢሎም። ብፍላይ እስራኤል ንትራምፕ ካብ ድርድር ኣውፂና ናብ ውግእ ንኽእትዎ ኣብ ምግባር ረገድ ቁልፊ ሚና ነይርዋ እዩ ተባሂሉ ይእመን። ኣብ ቀረባ ኣብ መወዳእታ ሰሙን እውን ቀዳማይ ሚኒስትር እስራኤል ቤንጃሚን ኔታንያሁ ትራምፕ ነቲ ዝጠፍአ ናይ ኣሜሪካ በራሪ ብምምላሶም እንኳዕ ደስ በለኩም ንምባል ኣብ ዝደወሉ እዋን ነቲ ኣጋጣሚ ተጠቂሞም ምስ ኢራን ተኽሲ ደመዋል ውሽጢ ከምዚኣተው ሕጂ እውን ዘይተወደአ ስራሕ ከም ዘለዎምን ጸቕጢ ከም ዝገብርሎም ተገሊጹ። ሓደ ናይ ዋይት ሃውስ ምንጪ ንእስራኤል ቻናል 12 ከም ዘረጋግጾ ተኽሲ ደመዋል ተግባራዊ ዝኸውን ኢራን ሆርሙዝ ወሽመጥ ክፍቲ ክትገብሮ ከላ እያ። እንተኾነ ግና ክሳብ ሕጂ ኣብ ትካላት ምክልኻል እስራኤል ናይ ተኽሲ ደመዋል ትእዛዝን ኣይተመሓላለፈን። ከምኡ እውን ካብ እስራኤል ወይ ካብ ሰብ ስልጣናት ኣሜሪካ ንእስራኤል ኣብ ዝተመሓላለፈ መልእኽቲ መረጋገፂ ይተዋህብን ተባሂሉ። መቐመጢኡ ኣብ ዋና ከተማ ዮርዳኖስ ኣማን ዝገበረ ንኣልጀዚራ ጸብጻብ ዘመሓላለፈ ጋዜጠኛ ሮብ ኣብ ዘቕረቦ ትንተና እስራኤል ብዛዕባ ትክክለኛ ኣቋም ሕጂ ብርቱዕ ጥርጣረ ከም ዘላ ገሊጹ። ክቡራት ተኸታተልቲ ዝድልናይ መረስተ ጉዳያት ኣብዛዚምና ኣለና። ላይክ ሼር ኮመንት ምግባር ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።